ሰላም ክቡራት ተኸታተልቲ ድባብ ኢንተርቴይንመንት ናይሎም ሰንበት ዕለታዊ ዜና ሒዝናልኩም ቀሪብና ኣለና ምሳና ጽንሑም ኩሉ ኩነታት ትግራይን ኢትዮጵያን ሰራዊት ትግራይን ፌደራልን መግለጺ ዶክተር አብርሃም በላይ ብዛዕባ አሜሪካን ኢራንን መጥቃዕታት ይስፋሃን ኩሉ ሒዝናልኩም ቀሪብና ኣለና እሞ ሰናይ ምክትታል ለዛ ቻነልና ሓድሽ ዝኾንኩም ድማ ላይክ ሼር ሰብስክራይብ በመግባር ሰዓቡና ኩሉ ኩነታት ትግራይን ኢትዮጵያን ኣብ ትግራይ ከባቢኡን ዘሎ ወተሃደራዊ ምንቅስቓስ ሰብኣዊ ኩነታትን ኣመልኪቱም ዝወፁ ዜናታት ሰራዊት ትግራይን ፌደራልን ኣብ መንጎ ሰራዊት ፌደራል ሓይልታት ትግራይን ዳግማይ ወጥሪ ይውስኽ ከም ዘሎም ብፍላይ ኣብ ከባቢታት ጸለምቲ ወልቃይት ጸገዴም ሓደሽቲ ግጭታት ከም ዝተረኣዩ ይግለጽ ኣሎ። መግለጺ ዶክተር አብርሃም በላይ ህዝቢ ትግራይ ሕጂ ዘሊ ዘሎ ሰላም ምዃኑን እስምዕ ፕሪቶሪያ በሙሉነት ክትግበር ከም ዘለዎም ኣብ መግለጺኦም ኣስሚሮም ብሎም ናይ ደቡብ ኢትዮጵያ ሓደጋ ኣብ ደቡብ ኢትዮጵያ ብዘጋጠመ ሓደጋ ተጎዲኦም ዘለዉ ወገናት ቀዳይ ሚኒስትር ኣብይ ኣሕመድ መብጻሕ ገይሮም ዞባዊ ዜናታት ኤርትራን ሱዳንን ርክብ ኢትዮ ኤርትራ ኣብ መንጎ ክልቲአን ሃገራት ዘሎ ምስሓብ ይገፍሕ ከም ዘሎን ኣብ ከባቢ ዶባት ምንቅስቓስ ሰራዊት ከም ዘሎን ዝሕብሩ ጸብጻባት ይወፁ ኣለዉ። ዜና ወጻኢ ኣሜሪካን ኢራንን ብጣዕሚ ተኣፋፋ ዝኾነሉ እዋን እዩ ዘሎ። እቲ ኩነታት ካብ ተራ ምሳሓብ ሓሊፎም ናብ ብርቱዕ ወተሃደራዊ ጎንፂ ተቐይሩሎም ቀንዲ ነጥብታት ናይ ሎሚ ዜና ወተሃደራዊ መጥቃዕቲ ኢስፋሃን ሎሚ ንጎ ኣሜሪካን እስራኤልን ኣብ ከተማ ኢስፋሃን ኣብ ዝርከቡ ወተሃደራዊ ትካላት መጥቃዕቲ ፈጺሞም ብውሕዱ 15 ሰባት ከም ዝቐተሉ ተገሊጹ። ዕላማታት እቲ መጥቃዕቲ ቀንዲ ዕላምኡ ናይ ኢራን ሚሳይልን ድሮንን መፍረዪ ፋብሪካታትን ከምኡ እውን ምስ ኒኩለር ርክብ ዘለዎም ትካላት ምዃኑ ተሓቢሩ። ናይ ኢራን ምላሽ ኢራን ብወገና ናብ እስራኤልን ኣብ ዞባ ወሽመጥን ኣብ ዝርከብ ናይ ኣሜሪካ ወተሃደራታት ብርክት ዝበሉ ሚሳይላት ኣምጢራ ኣብ ማእከል እስራኤል ናይ መጠንቀቕታ ደወል ክሰማዕ ውዒሉሎም። ፖለቲካዊ ወጥሪ መግለጺ ዶናልድ ትራምፕ ፕሬዚደንት ትራምፕ ኢራን ስምዕ ክትገብር ትደልላ ግን እቲ ቅጥዒ ገና ይበጽሕን ብምባል እቲ ወተሃደራዊ ስጉምቲ ክሳብ ዝደለየ ሽቶ ዝበጽሕ ከም ዝቕጽል ገሊጾም። መርከባት ኣሜሪካን መሻርክታን ኣብ ቀላይ ሆርሙዝ ዝንቀሳቐሳ መርከባት ንምሕላው ሓበራዊ ናይ ባሕሪ ሓይሊ የጣይቕ ኣለዋ። ኢራን ነቲ ወሽመጥ ክትዓጽዎ ምዃና ትፍክር ኣላ። ሰብኣዊ ጽልዋን ጉዕዞን ምዕጻው መገዲ ኣየር መብዛሕትኦም ዓለም ለኸ በረራታት ናብ ኢራን ተቋሪጾም ኣለዉ። መጠንቀቕታ ድማ ኣሜሪካ ኣብ ኢራን ዘለዉ ዜጋታት ኣብ ዘለዎ ክጸንሑ ወይ ብየብስ ብቱርኪ ወይ ኣርመንያ ኣቢሎም ክወጹ ተማሕጺና። ነቲ ኣብ መንጎ ኣሜሪካን ኢራን ዘሎ ኣዝዩ ተኣፋፊ ኩነታት ብዝርዝር ብሰፊሑን ከም ዝስዕብ ኣዳሊልኩም ኣለኹም። ሰፊሕ ዝርዝር ዜና ኣሜሪካን ኢራንን ወተሃደራዊ ስርሒት እቲ ብኣሜሪካን እስራኤል ዝተጀመረ ናይ ኤር መጥቃዕቲ ሎሚ ናብ ዝለዓለ ደረጃ ተሰጋጊሩሎም ዝተሃርሙ ቦታታት ኣብ ውሽጢ ኢራን ዝርከቡ ልዕሊ 50 ወተሃደራዊ ዕላማታት ተደብዲቦም። እዚ ድማ ኣብ ከተማታት ኢስፋሃን፣ ቴህራን፣ ባንደርስ ዓባስን ዘጠቓልል እዩ። ዕንወቱ ድማ ናይ ኢራን ዝዓበየ ናይ ድሮን መፍረዪ ፋብሪካን ናይ ነዊሕ ርቀት ሚሳይላትን ዝኽዝነሉ ትካላት ብኸፊል ዓንዮም ኣለዉ። ናይ ኒኩለር ትካላት ኣሜሪካ ንወተሃደራዊ ዕላማታት ጥራይና ንወቅዕ ዘለና እንተበለት እኳ ኢራን ግን ኣብ ጥቓ ናይ ኒውክሌር ትካላትን ከቢድ ደብዳብ ከም ዝወረደ ትገልጽ ኣላ። ናይ ኢራን ግብረ መልሲ ድማ ኢራን ነቲ መጥቃዕቲ ብዝተፈላለዩ መንገድታት ክትምክቶም ትፍትን ኣላ። ሚሳይላትን ናብ እስራኤል ካብ ውሽጢ ኢራን ዝተተኮሱ ዝተባህሉ ሃይፐርሶኒክ ሚሳይላትን ኣብ ማእከላይ እስራኤል ተወንጭፎም መብዛሕትኦም ብናይ እስራኤል ኣረውስሪ መከላኸሊ ተመኺኖም እዮም። መጥቃዕቲ ኣብ ኢራቅን ሶርያን ዝርከቡ ናይ ኣሜሪካ ወተሃደራዊ ቤዘስን ዝተላእኽቲ ሓይልታት ኢራን ከቢድ ናይ ሞርታር ድሮንን መጥቃዕቲ ወሪድዎም ኣሎ። ምፍርራሕ ባሕሪ ኢራን ነቲ ንዓለም ኣዝዩ ኣገዳሲ ዝኾነ ቀላይ ሆርሙዝን ንምዕጻው ምድላዋት ትገብር ከም ዘላ ዝኾነት ናይ ነዳድ መርከብ ክትሓልፍ ከም ዘይትኽእልን ኣጠንቂቓላ። ናይ ፕሬዚደንት ዶናልድ ትራምፕ ድማ ፕሬዚደንት ትራምፕ ካብ ዋይት ሃውስን ኣብ ዝሃቦ መግለጺ ኢራን ንዓለም ከቢድ ስጋት ኮይና ኣላ እቲ ናይ ሽበራ ፋብሪካ ክዕጸሉ ኢሎም ቀንዲ ዕላማት መጥቃዕቲ ንኢራን ናብ ማኣዲ ዘእተም ንምምጻእ ምዃኑ ገሊጾም
ዝኾነ ናይ ኣሜሪካ ወታደር ኣብ ባይታ ኣይክዓርፍን እዩ እቲ ኩናት ብኣየርን ብቴክኖሎጂን ጥራይ ክኸውን እዩ ብምባል ዓበ ኩናት ኣብ ምድሪ ከም ዘይህሉ ረጋጊጾም ቁጠባዊ ጽልዋ እዚ ወጥሪ እዚ ንዓለም ለኸ ዕዳጋ ብኸቢድ ጸልወሎም ዋጋ ነዳዲ ዋጋ ሓደ በርሚል ነዳዲ ብድንገት ካብ 85 ናብ 120 ደይብሎም እዚ ድማ ኣብ መላእ ዓለም ዋጋ መጓዓዝያን ምግብን ክውስኽን ይገብረሎም ዕዳጋ ወርቂ ሰባት ገንዘቦም ካብ ባንክ ብምውፃእ ናብ ወርቂ ይቕይርዎ ከም ዘለዉ ዋጋ ወርቂ ታሪኻዊ ክብረ ወሰን ሰይሩሎም ዲፕሎማስያዊ ኩነታት ሩስያን ቻይናን ነቲ ብኣሜሪካ ዝተፈጸመ መጥቃዕቲ ብውትሪ ኮንኑ ኣለዋ እሱ ኩምቲ እዚ ንመድላ ማእከላይ ምብራቕን ኣብ ሓዊ ከእትወዩ ክብላ ጠንቂቐን ሕቡራት ሃገራት ቤት ምኽሪ ፀጥታ ህፁፅ ኣኼባ ፀዊዕሎም ግን ድማ ኣብ መንጎ ዓበይቲ ሃገራት ስኒት ስለ ዘየለም ውሳነ ምሕላፍ ይፅበሙ ኣለዉ ሰሜን ኮርያ ኣብዚ እዋን ምስቲ ኣብ መንጎ ኣሜሪካን ኢራንን ዝካየድ ዘሎ ኩናት ተታሒዙ ዓለም ብዝግፍታት ትከታተሎ ዘላ ካልእ ተኣፋፊት ነጥቢ ኮይና ኣላ መሪሕነት ሰሜን ኮርያ ነቲ ኣሜሪካ ማእከላይ ምብራቕ ተዋሒዳ ዘላትሉ ግዜ ከም ዕድል ተጠቒሞምሉ ኣለዎም ናይ ሎሚ ዝርዝር ፀብጻብ ሰሜን ኮርያ ወተሃደራዊ እንቅስቃስን ፈተነ ሚሳይልን ሰሜን ኮርያ ሎሚ ንግሆም ኣብ ሃዋሶንግ 18 ዝተባህለ ብሓያል ነዳዲ ዝሰርሕ ናይ ነዊሕ ርቀት ሚሳይል ናብ ባሕሪ ጃፓን ኣንጢራ እዚ ሚሳይል እዚ ክሳብ መሬት ኣሜሪካ ክበፅሕ ዝኽእል ዓቕሚ ዘለዎ እዩ ናይ ኒኩለር ምድላው ሳተላይት ዘውፅኦ ስልትታት ከም ዝርእይዎም ኣብ ፓን ጂኤምሪ ዝርከብ ናይ ኒኩለር ፈተነ በቲ ዳግማይ ንጥፈታት ይረአሎም እዚ ድማ ሰሜን ኮርያ መበል ሻውዓይ ናይ ኒኩለር ፈተነ ክትገብር ከም ዝተዳለወት የመልክት ፖለቲካዊ መርገፂ ኪም ጆንግ ኡን ምሕዝነት ምስ ሩስያን ኢራንን ከም ጆንግ ኡን ንኢራን ደገፉ ገሊጹሎም ኣሜሪካ ንኢራን መውቅዓ ንልኡላውነት ሃገር ምግሃስዩ ብምባል ኮኒንዎም ሰሜን ኮርያን ሩስያን ድማ ወተሃደራዊ ናይ ቴክኖሎጂ ልውውጥ ንምግባር ሓድሽ ስምምዕ ከም ዝፈረማ ተሓቢሮም ደቡብ ኮርያ ከም ቀንዲ ጸላእ ሰሜን ኮርያ ምስ ደቡብ ኮርያ ዝነበራ ዝኾነ ናይ ሰላም ተስፋ ከም ዘብግዕን ሕጅን ደቡብ ኮርያ ከም መላገቢት ኣሜሪካ ጥራይ ከም እትርእያን እንተተደፊራ ድማ ወተሃደራዊ ስጉምቲ ክትወስድ ምዃና ኣጠንቂቓላ ዞባዊ ስግኣትን ጃፓንን ደቡብ ኮርያን ጃፓን ነትሎም ዝተተኮሰ ሚሳይል ብምኹናን ኣብ ሰሜናዊ ክፋል ጃፓን ዝርከቡ ዜጋታትን ናብ መዕቆብ ክኣትዉ ናይ ግዜያዊ መጠንቀቕታ ደወል ኣስሚዓ ነይራ ደቡብ ኮርያ ምስ ኣሜሪካ ኮይና ኣብ ከባቢ ባሕሪ ሰሜን ኮርያ ሓበራዊ ናይ ፀረ ሳብማሪን ልምምድ ትገብር ኣላ ፕረዚደንት ደቡብ ኮርያ ንዝኾነ ትምክሕቲ ሰሜን ኮርያ ብዕፅፊ ክልምሉሶ ኢና ኢሎም ኣለዎም ንእስራኤል ኣመልኪቱ ዘሎ ዜና ኣዝዩ ዝተሓላለኸን ታሪኻዊ ዝበሃል ወተሃደራዊ ምንቅስቓስን ዝረኣየሉ እዩ እስራኤል ሕጂ ኣብ ሰለስተ ግንባራት ኢራን ሊባኖስ ከምኡን ጋዛ ዝተወልዐ ኩናት እያ ትመርሕ ዘላ ዝርዝር ፀብጻብ እስራኤል እቲ ምስ ኢራን ዝተጀመረ ቀጥታዊ ኩናት እስራኤል ካብቲ ልሙድ ናይ ተላእኽቲ ኩናት ወፂኣን ምስ ኢራን ገጽ ንገጽ ተጋጢማ ኣላ መጥቃዕቲ ድሮን እስራኤል ብርክት ዝበሉ F-35 ዝተባህሉ ዘመናዊ ነፈርቲ ውግእ ተጠቒማ ኣብ ውሽጢ ኢራን ኢስፋሃን ዝርከቡ ናይ ሚሳይል መኽዘናት ዕላማ ገይራ ኣላ መከላኸሊ ኣየር ኢራን ሎሚ ንግሆ ዝተኮሰቶም ልዕሊ 100 ሚሳይላት ናይ እስራኤል መከላኸሊ ኣየር 900 ንላዕሊ ብዓወት ከም ዘፍሸሎም ተገሊጹ ኣብ ልዕሊ ከተማታት ቴል ኣቪቭን ኢየሩሳሌምን ናይ መጠንቀቕታ ደወል ብተደጋጋሚ ክስማዕ ውዒሉሎም መግለጺ ቤንያም ኔታንያሁ ጸላእትና ካርሙናን ተፈቲኖም ንሕና ካብኡን ላዕሊ ክንሃርሞም ኢና ንኢራን ዝኸውን ምሕብእ ቦታ የለን ብምባል ሓያል መጠንቀቕታ ሂቦም ሰሜናዊ ግንባር ሊባኖስን ህዝቦላህን تزعبي سقات إسرائيل أبسعت زي كاب ليبانوس زوت زلوا متقعتيهم حزب الله إيران متقعت مس وردام حزب الله أما إتروكيتات نابسمينا وإسرائيل توكي سلام قداج موتسام منجست إسرائيل أبسمين كوريا زركوباش حزيقاتات كابيتهم وطيمنا مأكلا إسرائيل كوكعزوم تأزازام محلالي في اللوم والتهد راويم قبل ملسيم سراوت إسرائيل IDF أبدو بليبانوس زركوبهم حزب الله سفر بمدفعن أيرن يوقع اللوم كونتات غازان رافهن مستمس إيران زلو وطريم تتاحيزو أبقى زلو كنتاتون دواي بدن وتهدراو سراويت إسرائيل أبرافاه زكايرو زلو سرحيت كازيلو اللوم علامو دمان ترف حيلتات حماس نمدم ساسن مسترفو أسراتن فتحن مخانو يقلتن سب أوردي ايتن
ሕቡራት መንግስታት ዓለም ኣብ ጋዛ ዘሎ ጥሜትን ሕፅረት መድሃኒትን ኣዝዩ ከቢድ ከም ዘሎ ብምግላጽን ህፁፅ ተኹስ ደው ናይ ምባል ስምዕ ክግበር ይጽዋዕ ኣሎም። ውሽጣዊ ፖለቲካ እስራኤል ተቃውሞም ኣብ ውሽጢ እስራኤል ገለ ወገናት እዚ ምስ ኢራን ዝተጀመረ ኩናትን ንህዝቢ እስራኤል ኣብ ሓደጋ ዘእቱ ብምባል ኣንጻር ኔታንያሁ ሰላማዊ ሰልፊ ይገብሩ ኣለዉ። በቲ ካልእ ወገን ድማ እቲ ሃገራዊ ናይ ህፁፅ እዋን መንግስቲ ኢመርጀንሲ ጋቨርንመንትን ተጠናኺሩ ክቕፅልን ኩሉ ህዝቢ ሓቢሩ ክቆምን ፃውዒት ይቀርብ ኣሎ። ክቡራት ተዓዘብቲ ነዛ ቻነልና ሓድሽ ዝኾንኩም ላይክ ሼር ሳብስክራይብ ብምግባር ብዛዕባ ዜና ዘለኩም ርእቶ ኣብ ቦታ ኮመንት ክትገድፉልና ብክብሪ ንዕድም። ሰላም ወሰናይ